ራብዓይ መድረኽ ውድድር ዙር ኢስፖር ካሜሮን ብዓወት ኤርትራዊ ናትናኤል መብራህቶም ተዛዚሙ። ሰላምታና ኣይረሳዕናን ክቡራት ተኸታተልቲ ሲነማ ሰመረ። ኣብ ኩሉ ኩርናዓት ትርከቡ ኣፍቀርቲ ስፖርት ኣብ ዘለኹምዎ ሰላምን ጥዕናን እናተመነኹ፣ ናይ ሎሚ ጸብጻብ ስፖርት ካብ ዙር ኢስፖር ካሜሮን ከቕርበልኩም እየ። ናብቲ ናይ ሎሚ ውድድር ምስ ንምለስ፣ ጸወታ ካብ ፈለማ ብሓያል ናህሪ ክጅመር እንከሎ፣ ኣብ ካልኣይ ኪሎ ሜተር ወዲ ማውሪሸስ ሮሬጎ ላጋን ሞሮካዊ ሪጎ፣ ኢትዮጵያዊ ሃይለማርያም፣ ቱኒዝያዊ ትሊባ፣ ኣርጀንቲናዊ መንደዝ ዝመስረትዋ ጉጅለ መሪሕነት ብምሓዝ ብናህሪ ክትሕንበብ ጀመረት። ኣካይዳ ናይዛ ጉጅለ ዘየቕሰኖም ኤርትራውያን ተቐዳደምቲ ንዓባይ ጉጅለ ክውጥጥዋ ጀመሩ። ድሕሪ ናይ ከባቢ 10 ኪሎ ሜተር ዓባይ ጉጅለ ነቶም ሓሙሽተ ተቐዳደምቲ ብምርካብ ብሓባር ጉዕዞኣ ቀጸለት። ኣብ መበል 27 ኪሎ ሜተር ወዲ ማውሪሸስ ላጋን ሮቤል ተወልደ ካብ ኤርትራ፣ ማኒባዚዮ ካብ ሩዋንዳ፣ ቤንጋዮ ካብ ኣልጀርያ ኣርባዕቲኦም ብሓባር መራሒት ጉጅለ ብምፍጣር ናህሮም ከዛይዱ ተራእዩ። መበል 36 ኪሎ ሜተር ንዓባይ ጉጅለ ልዕሊ 40 ካልኢት ኣንጺፎም ይሕንበቡ እኳ እንተነበሩ፣ ገለ ጋንታታት ምስ ሃዲማ ዝነበረት ጉጅለ ተቐዳደምተን ዘይሕለፋ ናይ ምስሓብ ሓላፍነት ተሰኪመን ነበራ። መራሒት ጉጅለ ኣብ ከባቢ ፍርቂ ናይ ውድድር ንዝነበራ ፍልልይ ናብ 55 ካልኢት ኣደይባ ትጓዓዝ ነበረት። ዓባይ ጉጅለ ዝቐሰነት እኳ ትመስል እንተነበረት፣ ሃገራዊት ጋንታ ሩዋንዳ ነቲ ናይ ምምራሕ ሓላፍነት ብምርካብ ነቲ ፍልልይ ኣብ ሓጺር ግዜ ከተጽብቦ እንከላ፣ ናይዚ ውጽኢት ኣብ መበል 65 ኪሎ ሜተር ዓባይ ጉጅለ ነቲ ሃዲማ ዝነበረት ኣርባዕተ ተቐዳደምቲ ዝሓቖፈት ጉጅለ ተጸንበረታ። ድሕሪ እዚ ፍጻመ ዝተፈላለየ ናይ ምህዳም ፈተነታት እኳ ተኻይዱ እንተነበረ፣ ገለ ካብኡ ካብ ሃገራዊት ጋንታ ኤርትራ ዳንኤል ከምኡውን ካልኦት ሰለስተ ተቐዳደምቲ ዝተኻየደ ፈተነታት ዓባይ ጉጅለ ብተቐዳደምቲ ፖርቱጋል ኣልጀርያን እናተመርሐት ከተርክቦም ብምኽኣላ፣ ኩሎም ብሓባር ናብ ቅጽበታዊ ውድድር እዮም ኣምሪሖም። ኤርትራዊ ናትናኤል መብራህቶም ኣይተኻእለን፣ ቀዳማይ ብምዃን ናይ መድረኽ ዓወት ኣመዝጊቡ። ብዘይካዚ ፊሊጶስ ክብረኣብ ብ2 ደቂቕን 26 ካልኢትን ድሒሩ ደረጅኡ ካብ ሻድሻይ ናብ ሻምናይ ወሪዱ። ሮቤል ተወልደ ብ5 ደቂቕን 40 ካልኢትን ብምድሓር ካብ መበል 22 ናብ 19 ክብ ኢሉ ይርከብ። ኣብ ውድድር ዓቐብ ጎናኒ ብጫ ማልያ ያዕቆብ ደበሳይ ብ17 ነጥቢ ክመርሕ እንከሎ፣ ኤኳዶራውያን ተቐዳደምቲ ካልኣይን ሳልሳይን ኮይኖም ይስዕቡ ኣለዉ። ሃሮ ዊልሶን ብ16 ነጥቢ ካልኣይ፣ ኣሌክሲስ ቤንጃሚን ብ13 ነጥቢ ሳልሳይ ክስርዑ እንከለዉ፣ ራብዓይን ሓምሻይን ሻድሻይን ብኤርትራውያን ተቐዳደምቲ ተታሒዙ ኣሎ። ናትናኤል መብራህቶም 11 ነጥቢ ራብዓይ፣ ዳንኤል ብ9 ነጥቢ ሓምሻይ፣ ናትናኤል ተስፋጽዮን ብ7 ነጥቢ ሻድሻይ ደረጃ ክስርዑ እንከለዉ፣ ሮቤል ተወልደ 2 ነጥቢ ኣኾሊሉ መበል 10ይ ደረጃ ተሰሪዑ ኣሎ። ሃገራዊት ጋንታ ኤርትራ ሽዱሽተ ተቐዳደምቲ ምስ ቀዳሞት 10 ተሰሪዖም ብምህላዎም፣ ኣብ ውድድር ዓቐብ ዘለዋ ብቕዓት ኣብ ምርኣይ ትርከብ። ብደረጃ ጋንታውን ሃገራዊት ጋንታ ኤርትራ ንውድድራ ብ19 ሰዓትን 5 ደቂቕን 58 ካልኢትን ብምፍጻም፣ ርእሲ ኩለን ሃገራውያን ጋንታታት ኮይና መሪሕነታ ከየድፈረት ትርከብ። ሃገራዊት ጋንታ ኤኳዶር ፍሉይ ተወዳዳርነት ዘርኣየት ጋንታ ኮይና፣ ካብ ሃገራዊት ጋንታ ብ1 ደቂቕን 37 ካልኢትን መበል ካልኣይ ደረጃ ክስራዕ እንከላ፣ ሃገራዊት ጋንታ ኢትዮጵያ ብ6 ደቂቕን 23 ካልኢትን ድሒራ ናይ ሳልሳይ ደረጃ ቦታ ሒዛ ትርከብ። ኣብ ናይ ነጥቢ ውድድር ካብ ቀዳማይ ክሳብ ሳልሳይ ብኤርትራውያን ተቐዳደምቲ ተባሒቱ ብምህላው፣ ኣብ ቅጽበታዊ ውድድር ዘለዎም ብቕዓት እውን ብፍሉይ ክነኣዱ ክኢሎም እዮም። ያዕቆብ ደበሳይ ብ71 ነጥቢ ቀዳማይ ክኾን ከሎ፣ ናትናኤል ተስፋጽዮን ብ66 ነጥቢ ካልኣይ፣ ናትናኤል መብራህቶም ብ53 ነጥቢ ሳልሳይ ብምዃን ብዓብላሊ ነጥቢ መሪሕነት ሒዞም ይርከቡ። ብዘይካዚ ሮቤል ተወልደ 25 ነጥቢ ኣዋህሊሉ መበል 11፣ ዳንኤል ሃብተሚካኤል እውን 23 ነጥቢ ኣዋህሊሉ መበል 13 ደረጃ ሒዞም ኣለዉ። ኣብ ካሜሮን ደሚቓ ትርከብ ሃገራዊት ጋንታ ኤርትራ ትሕቲ 23 ዓመት ጽባሕ ናይ መዛዘሚ ውድድር ይጽበያ። ኣብቲ 103.4 ኪሎ ሜትር ዝርሕቀት ውድድር ተመሳሳሊ ዓወት ብምምዝጋብ ንውድድራ ብዓወት ክትዛዝሞ ትጽቢት ደገፍታ እዩ። ንሕና እውን ሰናይ ናይ ውድድር ግዜ ክኾነሎም ንምነ። ሳልሳይ መድረኽ ቮልታ ቫሌንስያ ብዓወት ቤልጂማዊ ቫንግሬግ ኣቨርማት ተዛዚሙ። ቅድሚ ቁሩብ ሰዓታት ዝተዛዘመ ውድድር ቮልታ ኮሚኒታ ቫሌንስያ ተቐዳደምቲ ነቲ ናይ 191 ኪሎ ሜትር ውድድር ብ5 ሰዓትን 16 ካልኢትን ፈጺሞሞ። ኣብቲ ኣብ መወዳእታ ዝተኻየደ ሓያል ቅጽበታዊ ውድድር ቤልጂማዊ ቫንግሬግ ኣቨርማት ቀዳማይ ክወጽእ እንከሎ፣ ትማሊ ናይ ካልኣይ መድረኽ ተዓዋቲ ዝነበረ ኢጣልያዊ ማቴዮ ትሬንቲን ካልኣይ፣ ሉዊስ ሊዮን ሳንቸዝ ካብ ክለብ ኣስታና ሳልሳይ ብምዃን ሰለስተ ደረጃታት ሒዞም። ስጳኛዊ ቫልቬርዴ ራብዓይ ደረጃ ክሕዝ እንከሎ፣ ወናኒ ቢጫ ማልያ ኖርዌጃዊ ቦዋሶና ግን ግዜ ከይከሰረ መበል 14 ደረጃ ብምሓዝ ብጫ ማልያ ዓቂቡ። ኤርትራዊ ተቐዳዳማይ መርሃዊ ቅዱስ ብ2 ደቂቕን 32 ካልኢትን ድሒሩ መበል 64 ደረጃ ሒዙ ውድድሩ ፈጺሙ። ብዘይካዚ ምስ ክለብ እስራኤል ሳይክሊን ኣካዳሚ ኣብዚ ውድድር ዝሳተፍ ዘሎ ካልእ ኤርትራዊ ዓወት ገብረመድህን 6 ደቂቕን 23 ካልኢትን ብምድሓር መበል 94 ደረጃ ተሰሪዑ። ኣብ ውድድር ግዜ ተቐዳዳማይ ክለብ ዳይሜንሽን ዳታ ቦዋሶና ግን ብ9 ሰዓትን 23 ደቂቕን 23 ካልኢትን ንናይ ግዜ ውድድር ክመርሖ እንከሎ፣ ኢዮን ኢዛጊሬ ካብ ክለብ ኣስታና ብ5 ካልኢት ድሒሩ ካልኣይ፣ ቤልጂማዊ ዳይላን ካብ ክለብ ባሕሬን መሪዳ ብ8 ካልኢት ድሒሩ ሳልሳይ ደረጃ ተሰሪዑ። ኣሌክሳንድሮ ቫልቬርዴ 14 ካልኢት ድሒሩ መበል ሻድሻይ ደረጃ፣ ፖርቱጋላዊ ሩይ ኮስታ 25 ካልኢት ብምድሓር ደረጅኡ ካብ መበል 18 ናብ መበል 12 ክብ ኣቢሉ ይርከብ። ናይ ሳልሳይ መድረኽ ዕዉት ቫን ኣቨርማንት 30 ካልኢት ድሒሩ ካብ 25 ናብ 14 ደረጃ ደይቡ ይርከብ። መርሃዊ ቅዱስ ብ3 ካልኢትን 21 ካልኢትን ብምድሓር ደረጅኡ ካብ 52 ናብ 60 ከንቆልቁል ከሎ፣ ዓወት ገረመድህን ብ8 ደቂቕን 29 ካልኢትን ብምድሓር ደረጅኡ ካብ መበል 115 ናብ 85 ደይቡ። ብዘይካዚ ዓወት ኣብ ውድድር ዓቐብ ክልተ ነጥቢ ብምርካብ መበል ታሽዓይ ደረጃ ሒዙ ይርከብ። ብደረጃ ጋንታ ክለብ ኣስታና ንውድድራ ብ9 ሰዓትን 23 ደቂቕን 23 ካልኢትን መሪሕነታ ክትዕቅብ እንከላ፣ ባሕሬን መሪዳ ብ6 ካልኢት ድሒራ ደረጃኣ ካብ ሳልሳይ ናብ ካልኣይ ኣደይባቶ። ክለብ ስካይ ብ25 ካልኢት ድሒራ ደረጃኣ ካብ ሻድሻይ ናብ ሳልሳይ ክብ ከተብሎ እንከላ፣ ኣብ ካልኣይ ደረጃ ዝጸንሐት ክለብ ሙቪስታር ብ3 ደቂቕን 25 ካልኢትን ድሒራ ደረጃኣ ካብ ካልኣይ ናብ ሻብዓይ ኣንቆልቂሉ ይርከብ። ኣብ ናይ ብሉጽ መንእሰይ ተቐዳዳማይ ክለብ ባሕሬን መሪዳ ስጳኛዊ ኢቫን ጋርሻ ብ9 ሰዓትን 23 ደቂቕን 53 ካልኢትን ካብ ካልኣይ ደረጃ ናብ ቀዳማይ ደረጃ ብምድያብ ወናኒ ጻዕዳ ማልያ ኮይኑ ይርከብ። ካልኣይ ቤልጂማዊ ተቐዳዳማይ ክለብ ካቱሻ ክራስቴፍ ካልኣይ ደረጃ ክስራዕ እንከሎ፣ ተቐዳዳማይ ክለብ ጋዝፕሮም ሩስያዊ ኣሌክሳንደር ቦሎስሎቭ ብ24 ካልኢት ድሒሩ ሳልሳይ ደረጃ ብምዃን ተሰሪዖም ኣለዉ። ተቐዳዳማይ ክለብ ኣስታና መርሃዊ ቅዱስ 2 ደቂቕን 51 ካልኢትን ድሒሩ ደረጅኡ ካብ ሻብዓይ ናብ መበል 13 ደረጃ ወሪዱ ይርከብ። ኣብ ውድድር ዓቐብ ተቐዳዳማይ ክለብ ቡርገስ ስጳኛዊ ሩቢዮ ዲዮጎ ብ23 ነጥቢ መሪሕነቱ ዓቂቡ ኣሎ። ዝኸበርኩም ኣፍቀርቲ ስፖርት፣ ተቐዳደምቲ 188 ዝርሕቀቱ ናይ ራብዓይ መድረኽ ውድድር ኪሎ ሜትር ይጽበዮም። ሶኒ 21 ጥሪ 2019 ንኣርጀንቲናዊ ኤሚልያኖ ሳላ ዝጸዓነት በዓል ሓንቲ ሞተር ፓይፐር PA 46 ዝዓይነታ ናይ ግሊ ነፋሪት ብወዲ 51 ዓመት ኣብራሪ ነፋሪት ዴቪድ ኢቦትሰን እናተኣልየት ልክዕ 7:15 መሬት ማዕርፎ ነፈርቲ ናንተስ ገዲፋ ናብ ሰማይ ዓረገት። ኣብ 5000 ፊት ልዕሊ ጽፍሒ ባሕሪ እናበረረት ከኣ በረራኣ ቀጸለት። ብሃንደበት ናብ 2300 ፊት ኣብ ዝወረደትሉ እዋን ምስኣ ኣብ ጥቓ ካስኩቲስ ሌስ ኣውት 8 ማይል ሰሜናዊ ምዕራብ ኣልደርን ርሒቑ ዝነበረ ራዳር ርክብ ኣቋረጸት። እዛ ንወዲ 28 ዓመት ኣብ መስመር ምጥቃዕ ክለብ ናንተስ ዝጻወት እሞ ናብ ካርዲፍ ሲቲ ብ15 ሚልዮን ፓውንድ ተሸጠ መንእሰይ ኣርጀንቲናዊ ኤሚልያኖ ሳላ ናብ ካርዲፍ ሲቲ ትወስድ ዝነበረት ነፋሪት ከም ዑንቂ ኣብ መትረብ እንግሊዝ ተሸርበት። ብጣዕሚ እየ ፈሪሐ ዘለኹ። እዛ ነፋሪት ፋሕፋሕ ትብል ዘላ ትመስል። ኣብ ውሽጢ ሰዓትን ፈረቓን ካባይ ዝኾነ ነገር ተዘይሰሚዕካ፣ ዝኾነ ሰብ ክደልዩኒ ክሰዱ እዮም ኣይሰልዱን ኣይፈልጥን፣ ምኽንያቱ ኣይክረኽቡንን እዮም። ቀቅድሚ ምጥፍኡ ናይ ድምጺ መልእኽቲ ካብ ሳላ ናብ ወላዲኡ ዝተላከ እዩ ነይሩ። ኣብዚ ዝሓለፈ ክልተ መዓልታት እታ ነፋሪት ከም 66 ሜትሮ ኣብ ዝዕምቆቱ ውቅያኖስ ከም ተረኽበትን ሓደ ሬሳውን ምስኣ ከም ተረኽበን ናይ መን ምዃኑ ከም ዘይተረጋገጸን ማዕከናት ዜና ከቃልሖ ከም ዝቐንያ ይፍለጥ። እንተ ትማሊ ዕለት 7 ወርሒ 2 2019 ግን ድሕሪ ናይ ክልተ ሰሙን ዳህሳስ ምዃኑ እቲ ሬሳ ናይ መንእሰይ ኤሚልያኖ ሳላ ከም ዝኾነ ዶሪሴት ፖሊስ ብወግዒ ኣረጋጊጹ። ናይ ኣብራሪ ነፋሪት ዴቪድ ግን ጌና ኣይተረኽበን፣ ስጋብ ሕጂ እውን ኣይተረኽበን ደሎ ክብሉ መግለጺ ኣውጺኦም ኣለዉ። ብወገና ንመዋቲ መንግስተ ሰማይ ኣዋርሶ፣ ንስድራ ቤቱ ከኣ ጽንዓት ይሃቦም ንብል። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።